سلام فاميلي كما إن هاتكم دقني معري يو فيسبوك يخفل خاديو كما يو منام تولين سوات مالتي يا فيسبوك دا يخفل دقني معري تنكر خاطر سرح خادي يخفل نجر اللي يخفل يو مغناتو صاروا قعرونا تخفوا لهم بعد صار قعرة فرود يجني يا غرينا نسخاتهم لصاروا قعروا حزي لما عنتي الموضوع هو ካሬካትኩም ይኻፍሉን ለደይ አይኻፍሉን ለይ አይናምኒ ድትውሉ ሰዋት ስለድነኻትኩም እና እስኪ ዝዝንሆሮኹም ዝዝንሆ ቪዲዮሮኹም ድምስራሕ ታታውዑኩም ምናምን ለይ ይሰርሑልኩም ዚ ቪዲዮ እዚ እና ዲዚ ዩቲዩብ ዛ ሓድሽ ስለኾንኩም ሰብስክራይብ ጎርና ሓድሽ ሓትዩኒ በቃ 110 ሰብ ብቻ ይቃርኩም ነኹም ታሽግርነ ወይ ደቀነ ማዓሪ እንዴ እና ምን ፀገም ይውሉና ካሬካትኩም ያነ ብጥንቃቄ ሁሉ ነገር ቁርሹ ምኑ بتنقاي ግልጽ ገይረ ካሬካትኩም የደቅነ ማረ ይስኻትኩም ደሞ ላይክ እና ሰብስክራይብ ምግባር ይዳዳሊ ካዋኻትኩም ማለት እዩ ተትሞቺኩም እዚ ቪዲዮ እዚ በሙሉ ራይወና በጥንቃቄ ካሬካትኩም ማለት እዩ ከምዚ ብልና ላዊና አትመስልካትኩም ሕዚ ፌስቡክ ናናት ማለት እዩ ፌስቡክ ናናት ማለት እዩ ፌስቡክ ናም ሰዓተና ኣብዚ ፕሮፋይልና ናት ማለት እዩ ፕሮፋይልና ሰዓተና hamdulillah መጸልናይ hamdulillah መጸልናይ ማለት እዩ ካው حزناتيو داشبورد دبل مالتي داشبورد دبل مساعتنا ابزيا مالتي جين كنغركاتكم بقى تسرح تدلكم ግዴታ በቃ ተስፋ መቁራጽ የለይ ምን የለይ እحنا ተስፋ መቁራጽ ካብ ጣዕምን ዳር ካብ ብዙሕ ነገር ችግራት ሓሊፍና ኢና ዳብዚ መጽናድነና እሱ ቆለኻትኩም 10000 ሕሱም ከፈለና እዩ 10000 ሕዙ ከፈለና እዩ ወኹሙሲ ሶሎም ተስፋ ይታወሉ አልኻትኩም በቃ ባዓልኻትኩም ታይ ትገብሩ መስልካትኩም ብድሞጽ ኣለኹም ማዓልቲ ያም ተኸፈሉ እርግጠኛ ትኾንኩም በቃ ጻዓር ሶለኹም ድምታ 50 ሸዓትኩም ለ አይኻፍል ይወልኹም ማላ ችግር ይውል ይዳሓር ማዓልቲ ቆጽሮ ባዓል ካፍለካቶም እዩ ብዙሕ ሰብ ሕዝና ካብ 10000 ላዕሊ ይኻፍል እዩ ድሉ ሰባትን ግን ላ ሃማ ይኾን ይደቅነይ ማዓል ምኽንያቱ ሃማ ሰራራሓኩም እዩ ብዙሕ ቪው እንሆ ብዙሓት ነገራት ነው ላይክ ያዳለይካይ ኮሜንት ምምላስ ያዳለይካይ ሶቆልኻ ቪው ሕስኻ ባስ ሶቆልኻ ፎሎወር ሕስኻ ከፍኻ ምንም አይሆን ፎሎ ንጋበር ቱል ሰባት ነኻትም ደሞ ካዝ ውጻት እዩ ፎሎ ንጋበር ፎሎ ዳኻትም ምንም አይጠቅመካትም ላይክ ያዳለይካትም ቪዲዮ ምጻን ያዳለይካትም እንዴ ቪው ያዳለይካትም ተፋላለየ ነገር ስለድነሆ ካው ደሞ እዚ ፌስቡክ እዚ ፔጅኹም እዚ ነው አልኻትም ፌስቡክ ሼር ትውልኹም ሁሉ ናመን ሙኻና አካውንቱ ናመን ሙኻኑ ፌስቡክ ክፈልጥ ይደልዩ እዚ ናይ ፌስቡክ ፔጁ ማለት እዩ ደቅኔ ማዕሪ እና ከያው ዝሕልኹም ምኽሪ ቀጥታ ካሬካትኩም ይሕዚ ስኻትኩም ደሞ ላይክ ሰብስክራይብ ምግባር ተሓባበርኒ ላይስጎ ንኽል ዳሽቦርድ ድብልናት ማለት እዩ ዳሽቦርድ ድብል ምሳተና hamdulillah ደቅኔ ማዕሪ hamdulillah ምሳምጻልና ራይዋ ኣብዚ ነው ናወርሕ ማለት እዩ $30 ተሰርሕዎ ማለት እዩ ናወርሒ ዳሬና አለ እዚ ነው ናወርሕ ማለት እዩ $30 ድውሎ እዚያ ናወርሕያ እዚያ ና 7 ማልቲያ ማለት እዩ ደቅኔ ማዕሪና 18 ማልቲ ትለኩም ማለት እዩ እዚ ኣብዚ ዳምጽለኹም ማለት እዩ ናወርሕ እንደይሰርሕኩም ና 7 ማልቲ እንደይሰርሕኩም ኣብዚ ያሬካትኩም ማለት እዩ ደቅኔ ማዕሪ እና ካዙ ወጽና ካዙ ኣብዚ ሞኔታይዝ ድብል ኣብዚ ማለት እዩ ሶሪ ሞኔታይዝ ድብል ኣብዚ ናት ማለት እዩ አው ምሳተና hamdulillah ያምጸልናይ ማለት እዩ ደቅኔ ማዕሪ hamdulillah ታጸልና እዛብዝና ማለት እዩ ናታቶም ክሬተር ሞኔታይዝ ትብልና ማለት እዩ እሳ ግዴታ ተኻፍተለኩም ነው ካፍታ ከምዚ ገይራት ቆጽሮልኩም ቁርሽ ማለት እዩ ኣብዝና 2.83 ትብላ ማለት እዩ እሳ hamzuኹም ምስነኻኹማ ኣብዚ 27.21 ይውለ ማለት እዩ ዝዝኖ እሱ ግን ዝዝኖ ዶላር ማለት እዩ ኣብዚ ይቆጽሮልኩም እሳ ያዛ ሞኔታይዝ ኮንታክት ሞኔታይዝ ማለት እዩ نبحق يلكم زيا اندحت خافታት لكم بزي ወና ማለት እዩ እዚ ካል ነገር ሶልሃና አትየሉ ታይድ ባህል ምናምን አካውንት ቃዳድ ምናምን አትየሉ ዲል ነሽሉ ነጥ ዳምጽልሁም ማለት እዩና እሱ ግደፉ ወደ ቅኔ ማዕሪ ማለት እዩ እሱ ምንም አይጠቅመካትምና hamzuኹም ተሰርሑ ትኸልዩኹም ማለት እዩ ካው ኣብዚ ናወርሕ ኸምንታይ ይጠቅሙጦ ወርሕ ክል ይኸልኹም ትውለ ተዛጋጁ የለኹም ለይ ላዕሊ ኣብዚ ማለት እዩ ኣብዚ አታትዩና ኣብዚ መስአታኻትኩም ግን ቁርሽ እንድሕጀምሩኩም እዩ ወይ ደሞ ቁርሺ ኣብ ምጅማር ድንኹም ሰባት ይኹም hamzi ተአትዩ ማለት እዩ ብዙ ስታይል ማለት እዩ እና hamzuኹም ሰዓትኩም hamzul ካፍተልኹም ማለት እዩ አነ ሞ አካውንቲ እንትን ስለልጎር ሁሉ hamzul ዳምጽልለይ ማለት እዩ ደቅኔ ማዕሪ
አካውንት ስለላአተ ሁሉ ይረዩ አካውንት ስለላአተ ሁሉ ኣብዚ $43 አዘጋጅልኝ ነው ማለት እዩ እዚ ወርሕ እዚ ማለት ይካፍለኒ ማለት እዩ እዚ ወርሕ እዚ ካፍለኒ አዘጋጅልኝ ነው ማለት እዩ ደቅነይ ማዕረይ ንሳትኩም አካውንት ኣትዩሉ እንድሕ ጀመርኩም ቅርሺ አካውንት ተኣትዩሉ እሞ ካብኡ አዘጋጅዩ እዚ ድሕር ወርሒ ይካፍለካትኩም ዝሰቁልኩም አካውንት ኣተኻ ወዲያው ይካፍል ምናምን ኣይኮነ ደቅነይ ማዕረይ እዚ ትፈልጥዎ ንካትኩም ማለት እዩ ደቅነይ ማዕረይ እና ካብኡ ድማ ቃፅለ ካርየካትኩም ማለት እዩ ቅድሚ ሕዚ ዝካፈለኒ ድማ ኣብዚኣ ከኣትሞ ቅድሚ ሕዚ ዝካፈለኒ ማለት እዩ ቅድሚ ሕዚ ዝካፈለኒ ማለት እዩ ካርየካትኩም ማለት እዩ ኣብዚኣ ምሳኣተና ከምዚ ኢሉ ከምፀልና እዩ ማለት እዩ ረይዎ እዚ ትራንስፈር ዝኾነ ማለት እዩ ዝሓለፈ እዩ ቅርሹ ለአካውንት ለሐለፈ እዩ ዝንሆ ዝብሙሉ ማለት እዩ ዝንሆ ብሙሉ ትርለهم ማለት እዩ እዚ ዝንሆ ብሙሉ ትርለهم ማለት እዩ እዚ ዝብሙሉ ትርለهم እዚ ለአካውንት ለሐለፈ እዩ ቅድሚ ሕዚ አዋርሕቲ ብዙሕ አዋርሕቲ ገይረካ ለካፍለኒና እዚ ዝንሆ ብሙሉ ማለት እዩ $280 $95 $170 ምናምን ድብሎ እዚ ብሙሉ እዚ ዝረጥራ قدم حزي تخافل خوي دقني معري ارجيت خوينو هم تخافل خو ريو ابزو اريكم ولا مالتي لا مونتايز مالتي اريكم لنا صعارو قعارو تخفل يخم صقمي ولي تخفل يخم من ما يكون يخلو يخفلي دقني معري قديتا مالتي يخفلي تبعل تلهم دمو تسفى قرات لكونهم سوات نخاتم سؤالهم زول خفلكم ما يكون هندي تعرف على بقى كان دي تشجر حلفها كان دي نقدر تفتن خايب هميهم ديهم لا سدت تمصت لهم ወይ ደሞ ዳር ሆነ ተኸርተ ለهم ይሆነ መስዋዕት ላይ ካፈልهم ለهم እንትን ትሉ እና መስዋዕት ላይ ካፈልካይ ሁሉ ነገር በመስዋዕት ያ ናይ ዓለም ነገር ሃሙያና በርትዕኩም ስርሑ ጠንክሩ ርግጠኛ ቪዲዮ እዚ መስራኹም ካታዋውዕኩም ይብለ ይሐስብ ምክንያቱ ሰው ሰርሑ ለኹዋ ሰርሑ ትብለኩም ላይ ብግልጽ ታሪክኩም ተሎ ስኻቱም ደሞ ሓቁ ድዩ ምናምንኩም مسرح جمراتي من تسرحي أنا زين فيديو تسرح كلهم منا يموتشكم زي مثل ليرو سبسكرايب لي جوركم سبسكرايب جوراتين دقني معاري